ኣብ ካናዳ ኣብ ናትና ሕብረተሰብ ዝግበር ዘሎ ኣዝዩ ሓደገኛ ተታሒዞም ዝበሃሉ ዘለዉ ክሳብ 2 ዓመት ከምኡውን 5,000። ከም ትሪእዎ ዘለኹም ካብ ሄሊኮፕተር ናብ ዲጋ ኮማንዶ ክነጥሩ ዘርኢ። እንስሳታት ትፈትዉ ድሕር ኮንኩም እውን ልብኹም ክስበር ይኽእል እዩ። ሰላም፣ ከመይ ትኾኑ? ሎማዓንቲ ካብ ዝተፈለዩ ትሕዝቶታት ተመሊሰ ኣለኹ። ሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምሮ፣ ላይክ ኣይትረስዑ። እቶም ሳብስክራይብ ዝገበርኩም ከዓኒ ናይ ደወል ምልክት ኦን ምግባር ከይትርስዑ። ናይ ደወል ምልክቱ ኦን ግበሩ። ኖቲፊኬሽን ወይ ከዓ ኣብ እዋኑ መታን ክመፀኩም ሓበሬታ ናይ ደወል ምልክቱ ኦን ምግባር ከይትርስዑ ማለት እዩ። ስለዚ ሳብ መወዳእታ ምሳይ ጽንሑ። Let's go። ኣብ ካናዳ ኣብ ናትና ሕብረተሰብ ዝግበር ዘሎ ኣዝዩ ሓደገኛ ዝበሃል ነገር ኣብ ሰሙን እዚ ኣብ ዝተፈላለዩ ሜድያታት ክዛረብሉ ቀንዮም። ኣብ ቲክቶክ ዝረኸብክዋ እውን ሓንቲ ቪድዮ ኣላ፣ እዚኣ ከስማዓኩም እየ። ብሓፈሻ እውን ኣብ መወዳእታ እውን ብዛዕባ እቲ ሕጊ ዝምልከት እንታይ ከጋጥመና ክእል ዝብል ከዓ ንእሽተይ ክንርኢ ኢና ማለት እዩ። እዛ ቪድዮ ግን ከስማዓኩም መጀመርያ። እዚ ሕጂ ዘምፅኦ ዘለኹ መሰጅ ኣዝዩ ኣገዳሲ፣ ኣብ ካናዳ ትቕመጡ ዘለኹም ኤርትራውያንን ኣብ ደገ ትቕመጡ ዘለኹምን ክትፈልጥዎ ዘለኩም ነገር እየ ዘምፅኦ ዘለኹ፣ ናይ ኢሚግሬሽን እዩ እዚ። ሶ ኣፕሊኬሽን ወዲእካ ካናዳ ፐርማነንት ሬዚደንት ምስ ሃበትካ ንካናዳ ምስ መፀኻ 3 ዓመት ኣብዚ ሃገር ቅድሚ ሲቲዝንሽፕ ኣፕላይ ምግባርካ ኣብዚ ሃገር ን1095 መዓልቲ ወይ ከዓ ን3 ዓመት ኣብ ካናዳ ክትቅመጥ ኣለካ። ታክስ ግብራዊ ናይ ዓመታዊ ንኸፍሎ ኣትሊስት ናይ 3 ዓመት ከፊልካ እቲ ወረቐት T4 ዝበሃል ተመለሰካ ክህልወካ ኣለዎ። ላንጉጅ ቴስት ሌቨል 4 ፕላስ ከዓኒ ክትገብር ኣለካ፣ ብእንግሊሽን ፍሬንችን ከዓ ትዛረብ ተኮይንካ ማለት እዩ። ሶ ሕጂ ፀቒጠ ክዛረበላ ድልየ ኣለኹ። ኣብዚ ዓዲ እዚ ብፍላይ ኣብ ኣልበርታን ካልግሪን፣ ኣብ ኣልበርታ ካልግሪን ኤድመንተን ፀገማት ብዙሕ ኣጋጢሙ ኣሎ። የሕዋት ኣዝዩ ኣዝዩ ኣብ ሕማቕ ኣፕሊኬሽኖም ኣብ ሕማቕ ኩነታት በፂሑ ኣሎ። ሶ እዚአን ተን ሲቲዝን ክትኮኑ ዝግባኣኹም ክትገብርዎ እንደለኩም እዩ። ፕላስ እቲ ዶኪመንትኩም፣ ፓስፖርትኩም፣ እቲ እንታይ ዝበሃልኩም ማለት እዩ። እዚ ነገር እዚ ኣፕላይ ክትገብሩ ከለኹም ሕጂ ዝመፅእ ዘሎ ሓደጋ ንሰባት ዝእቱ ዘሎ ገለገለ ሰባት እዚ ናይ ሓሶት ሌቨል እንግሊሽ ወዲኤ ኢልካ ገዚእካ ካብ ገለ ሰባት ከም ትምህርቲ ዝወዳእካ እሞ ፈተና ተፈቲንካ ራብዓይ ሌቨል ዝበፃሕካ ሒዝካ ዶኪመንት ናብ ኣፕሊኬሽን ኣፕላይ ምስ ትገብር ናብ ሲቲዝንሽፕ ዘጋጥም ዘሎ እቲ ናቱ ኮንሲኮንስ ከኣ እየ ክነግረኩም መፅየ ዘለኹ። እዚ ነገር እዚ ጌርካ ምስ እትሓዝ ናይ 10 ዓመት ማእሰርቲ ክህልወካ ትኽእል እዩ። ካብዚ ዓዲ እቲ ፐርማነንት ሬዚደንት ቪዛ ተዋህበካ ንካናዳ ክትኣትወሉ ክትሕደግ ኢኻ። ሳልሰይቲ ካብዚ ሃገር እውን ክትስጎግ ትኽእል ኢኻ። You could be removed from Canada። ራብዐይቲ ን5 6 ዓመት መሊስካ እውን ኣፕላይ ተጌርካ ኣብቲ IRCC ናይ ኢሚግሬሽን ናይ ካናዳ ከም ሓደ ገበነኛ ናይ ኢሚግሬሽን ቅድሚ ሕጂ ገበን ዝተባሃለ ፐርማነንትሊ ንቐፃሊ ሽምካ ፅሑፍ እዩ። ሶ እዚ ኩሉ ነገራት እዚ ከጋጥመካ ይኽእል እዩ። ወላ እውን ሕጂ ሓዙኻን ከምኡ ጌርካ ሓሊፍካ ድሕሪ 10 ዓመት እቲ ሽምካ ተተረኺቡ እቲ ሲቲዝንሽፕ ናትካ ከሕድጉኻ ክእሉ እዮም። ሶ ሴፍ ኣይኮንካን። ንምንታይ ኢና ኣብ ከምዚ ዓይነት ፈተና ንኣቱ ዘለና? መጀመርያ 3 ዓመት ኣለካ ነዚ ሌቨል እዚ ክትውድኦ። ኣብ ርእሲኡ ከዓኒ እዚ ናይ ማኪና ምዝዋር እውን ብገንዘብ ገለገለ ሰባት ገዚእካ ከምዚ ሎሚ ተዘይሒዛትካ ካናዳ ድሕሪ 50 ዓመት እውን ተመሊሳ ክትረኽበካ እያ። ኣብዚ ዓዲ ዘይሕጋዊ ነገር ጌርካ ክትነብር ማለት ኣዝዩ ኣዝዩ ከቢድ እዩ። ከም ካልኦት ሃገራት ኣይኮነን። ስለዚ ኣሕዋተይ ፕሊስ ከምዚ ጌርካ ቀሊል ኣሎ ብከምዚ ዝወፅእ ዝበልኩም ሰብ ንፀግዎም። ምክንያቱ ሎሚ እንተዘይተታሒዝካ ፅባሕ ንጎ ብክልተ እግርካ ደው ኢልካ ክትነብር ምስ ጀመርካ ክትርከብ ኢኻ። ቀዳማይ ነገር እቲ ፎርጅድ ዝሸጥዎ ደለዉ ቸክ ክገብርዎ ጀሚሮም እዮም። ሕጂ ብፍላይ ኣብቲ ዘለኹሞ ፕሮቪንስ ኣልበርታ ዝበሃል ኢሚግሬሽን በዚሕና ኢሎም ረፈረንደም ክገብሩ ምርጫ ክገብሩ ንወርሒ 10 ዝዳለዉ ዘለዉ ፕሮቪንስ እዮም። ተረዲኹምኒ? ስለዚ ንምንታይ ናብ ከምዚ ዓይነት ሓደጋ ንኣቱ ዘለና? ንስኹም እውን እዞም ሓደሽቲ ኣብዚ ዝነበሩ ሰባት ከምዚ ክቐሊል ጌርካ ዝወፅእ ኣሎ ተኢሎምኩም እምቢ በልዎም። ዘይሕጋዊ ነገር እዩ። ፅባሕ ንጎ ካብዚ ሃገር ከስጎካ ክእል፣ ኣብ እስር ቤት ክእትወካ ይኽእል፣ ወረቐትካ ክትሕደግ ትኽእል፣ ንድሕሪት ሄልካ ክትምለስ ኢኻ። እንደገና ዓሸራ ዝበሃል ኣሎ። ዓሸራ ከዓኒ እዚአን ብምሉአን ኢሮፕ፣ ካናዳ፣ ኖርዝ ኣሜሪካ they are exchanging information now። IRCC ከምኡ ይገብሩ ኣለዉ። ስለዚ ኣሕዋተይ ሄልኩም መሊስኩም ስደት ኣይትጀምሩ። እታ ፈተና ከባድ ፈተና ኣይኮነትን። ተምሃሩ፣ ሕለፍዋ፣ ጠቓሚ እዩ ከዓ ንዓኹም። ብዙሓት ኣሕዋት ኣብ ከምዚ ጎደና ኣትዮም ኣለዉ። ወረቐቶም ኣብ ከምዚ ጉዳይ ኣሎ። ስለዚ እቲ መቕፃዕቱ ኣዝዩ ከቢድ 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 ነገር እዩ። እሞ ከዓ እዚ ንዓና ዝጠቕመና እዩ። ትምህርቲ እንግሊሽ ምምሃር ሲ ንዓኻ ዝጠቕመካ እዩ። ስለዚ 10 ዓመት ከይትእሰር፣ ወረቐት ናይ ፐርማነንት ሬዚደንት ቪዛኻ ከይትሕደግ፣ ንሃገርካ ከይትስጎግ፣ ብዙሕ ብዙሕ ሽግራት ንኸየጋጥመካ ኣብዚ በቲ ቁኑዕ መንገዲ ንኸይድ። ካልኣይ ከዓ ሓደ ነገር ኣሎ ከረዳእኩም ዝደሊ። ሓደ ክልተ ካብ ሓንቲ ሃገር ንኣብነት ከም ኤርትራ ትበሃል ሃገር ከምኡ ዓይነት ክገብሩ እንድሕር ተታሒዞም ኣውቶማቲካሊ ነታ ኮሚኒቲ ታርጌት እያ ትኸውን። እዚኦም ከምዚ ኮሚኒቲ ናይ ከምዚ ኣመል ኣለዎም ተባሂሉ ኣብ ከምኡ እዮም ዝኣትዉ። ከምዚ ሕጂ ኣብ ኣሜሪካ ሶማል፣ ከምዚ ገይሮም ካብ መንግስቲ ታክስ ከምዚ ገይሮም ናይ ሓሶት ይወስዱ እዮም ተባሂሎም ታርጌት ኣትዮም ኣለዉ። ተረዲኹምኒ? ንሕና ከዓ በጃኹም ንሕና ነዞም ኣብዚ ኣቲና ዘለና ፅቡቅ ትምህርቲ ነቶም ሓደሽቲ ንምሃሮም፣ እንደገና ከዓ ኣብዚ ኮይና ከዓኒ እቲ ጥዑይ መንገዲ ነርእዮም። ፕሊስ ኣሕዋተይ በቲ ቁኑዕ መንገዲ ንኺድ። ቁኑዕ መንገዲ ኩሉ ግዜ ኣብ ቁኑዕ ነገር እዩ ዘብፅሓካ። ኣይ ሆፕ ኣብዚሐልኩም ኣይከውንን። ኣገዳሲ እዩ። ፕሊስ ሼር ግበርዎ፣ ፕሊስ ሼር ግበርዎ። ኣነ ብፍላይ ነዚኦም ዘይመፃኹምን ነዞም ብሕጂ ፐርማነንት ሬዚደንት እዚ ካናድያን ሲቲዝን ኣፕላይ ትገብሩ ዘለኹም ሰባትን ከጠንቅቕ እየ እዚኣ መሰጅ እዚኣ ሰዲዳ ዘለኹ። ሓንቲ ሓፍቲ፣ ስለ ዝሓበረትኒ ክከታተሎ እውን ቀኒየ። ብሩኽ ምሸት። ብዛዕባ እቲ ሕጊ ዝኾነ ይኹን ፌክ ወረቐት ወይ ፌክ ዶኩመንት፣ ምስራሕ ማለት፣ ብፍላይ ካኒ ኣዝዩ ኣገዳሲ ወረቓቕቲ ድሕር ኮይኑ ክሳብ 10 ዓመት ክእስረካ ከም ዝኽእል እዩ ናይ ካናዳ ሕጊ ዝነግር ዘሎ። ከምኡውን፣ ምስ ናይ መንግስቲ ዝተሓሓዝ ከምኡውን ናይ መሸጣ ዝኣመሰሉ ነገራት ድሕር ኮይኖም ክሳብ 14 ዓመት ልዕሊኡ ክኸይድ ይኽእል እዩ። ካልእ ቀለልቲ ንብሎም ወይ ኣብዚ ሕጂ እዋን ተታሒዞም ዝበሃሉ ዘለዎ ወይ ኣዛረቢ፣ ኮይኑ ዘሎ ከዓ ክሳብ 2 ዓመት ከምኡውን 5000 መቕፃዕትን ክህልዎ ይኽእል እዩ ማለት እዩ። ብዓብዩ እቲ ኣፕላይ ትገብሮ ዘለኻ ተመልክተሉ ዘለኻ ሲ ክንፀግ እዩ። ዜግነት ንክትወሃብ ድዩ ነባሪ ክትከውን ድዩ ብሓፈሻ እቲ ኣፕላይ ትገብሮ ዘለኻ ሙሉእ ክንፀግ እዩ። ኤንደን እዚ ትሪእዎ ዘለኹም ከዓ ተወሳኺ መቕፃዕቲ ኣለካ ማለት እዩ። ስለዚ ብዛዕባ እዚ ኣፍልጦ ክህልወኩም ብፍላይ እዚ ሕጂ ዝበሃል ዘሎ ሲ ናይ ዜግነት እዩ። ዜግነት ንክወሃቡስ ኢንግሊሽ እሞ ከዓ እቲ ዘቐለለ ምኽንያቱ 3 ዓመት እንድሕር ጌርካስ ልዕሊኡ ክትከይድ ትኽእል ኢኻ። ራብዓይ ክፍሊ እንድሕር ድሓቶ ሃልዮም ልዕሊ ራብዓይ ክፍሊ ክትከይድ ትኽእል ኢኻ ኣብ 3 ዓመት። ስለዚ ኩሉ ብገንዘብ ፍታሕ ጌርካ ምሕሳብ፣ ኣዝዩ ሓደገኛ እዩ ማለት እዩ። ካብዚ ክትጥንቀቁ ኣለኩም ወይ ከዓ እዚ ሓበሬታ እዚ ክትጥቀምሉ ኣለኩም። ናብ ካልእ ሓበሬታ፣ ብቀርኒ ኣፍሪካ ሓድሽ ስግኣት ኩናት ኣብ ዘንጸላልወሉ ዘሎ እዋን ብወገን ኢትዮጵያ ግን እቲ ምቕስቃስ ንኩናት ወይ እውን ምድላው ንኩናት ብተደጋጋሚ እዩ ዝረአ ዘሎ። ብተደጋጋሚ ብዛዕባ ኣፍ ደገ ባሕሪ ብኢትዮጵያ ክለዓል ዝጸንሐ ሕቶ ትማሊ እውን መበል 65 ዓመት ምምስራት፣ ፍሉይ ስርሒት ወይ ከዓ ናይ ኮማንዶ ኣብ ዘብዕልሉ ዝነበሩ ከም ትሪእዎ ዘለኹም ብሓይሊ ባሕሪ እዮም፣ ከካይድዎ፣ ክኢሎም ማለት እዩ። ከም ትሪእዎ ዘለኹም ካብ ሄሊኮፕተር ናብ ዲጋ፣ ኮማንዶ ክነጥሩ ዘርኢ ቪድዮታት ከባቢ ናይ 5 ደቂቕ ትኸውን ኣብ ናይ ኣብይ ኣሕመድ ቻነል ተዘርጊሓ ኣላ። ናብ ካልእ ሓበሬታ ምስ ዝተሓዝ ግዜያዊ ምምሕዳር ትግራይ ሰራዊት ምክልኻል ኢትዮጵያ ናብ ትግራይ ክኣቱ ከም ዘይተሰማምዐ ገሊጹ። ኣብ ዝሓለፈ ውሑዳት መዓልታት ከም ዝተሰማምዐ ዝገልጹ ሓበሬታታት ክወፁ ቀኒዮም ኣለዉ። ይኹን እምበር ከም ዘይተሰማምዐ ከዓኒ፣ ግዜያዊ ምምሕዳር ገሊጹ ኣሎ ማለት እዩ። ግዜያዊ ምምሕዳር ትግራይ ሰራዊት ምክልኻል ኢትዮጵያ ናብ ትግራይ ክኣቱ ካብ ንመንግስቲ ፌደራል ትእዛዝ ከም ዘውረደ ዝገልጹ ሓበሬታታት ትኽክል ከም ዘይኮኑ እዩ ገሊጹ ዘሎ። ቤት ጽሕፈት ፕረዚደንት እቲ ግዜያዊ ምምሕዳር ትማሊ ብመንገዲ ፌስቡክ ኣብ ዘርግሖ መግለጺ ግዜያዊ ምምሕዳር ትግራይ ሰራዊት ምክልኻል ኢትዮጵያ ኣብ ካምፕታት ሰሜን እዝ ክሰፍር ከም ዝተሰማምዐ ዝገልጹ ሓበሬታታት ፍጹም ሓሶት ምዃኖም እዩ ገሊጹ ዘሎ። ናብ ካልእ እስኪ ከም ሓበሬታ እኳ ደይኮነት ግን ብዛዕባ እዛ ህበይ ዘጋጠመ ልብኻ ዝሰብር ታሪክ ክነግረኩም። ኣብ ሰሙን እዚ ኣብ ኢንተርኔት ብብዝሒ ትዘዋወር ዝነበረት እያ። እንስሳታት ትፈትዉ ድሕር ኮይንኩም እውን ልብኹም ክስበር ይኽእል እዩ። እዛ ትሪእዋ ዘለኹም ህበይ ኣብ ጃፓን ኣብ ሓደ ዙ ዘጋጠመ እዩ። ኣዲኣ ኣይፈተወታን፣ ኣዲኣ ነጺጋታ። ከም ትሪእዎ ዘለኹም እውን ኣብ ጥቓ ዘለዉ ምሉኦም ኣህባይ እውን ኣይፈተውዋን። ስለዚ ብጥቕኦም እውን ክትሓልፍ ኣይትኽእልን እያ። ከም ትሪእዎ ዘለኹም የሳቕይዋ እዮም ዘለዉ። ኣብ ብጥቕኦም ክትሓልፍ ኣይትኽእልን እያ፣ ይሃርምዋ። ከም ትሪእዎ ዘለኹም፣ ትሳቐ ደላ። ስለዚ ካብቲ ዙ እውን ክትወፅእ ትደሊ ነይራ እያ። እቶም ሰራሕተኛታት ክመፁ ከለዉ ምስኦም፣ ነጢራ ክትወፅእ ትደሊ፣ ክትወፅእ እያ ትደሊ። ምኽንያቱ ኣብኡ ኣይጠዓማን። እንተኾነ ግን እቶም ዙ ግን ብዙሕ በፅሒ ይመፅእ ስለ ዝነበረ ንዓ ክርኢ፣ ምኽንያቱ ኦረዲ ከምኡ እንዳጋጠማ ከሎ ብኢንተርኔት ኣብ ጃፓን ብፍላይ ትዝርጋሕ ስለ ዝነበረት ኣብ ኢንተርኔት ዝዝርግሕዋ፣ ደን ብዙሓት በፃሕቲ ከዓ ንዓ ክብሉ መፁ ነይሮም። ስለዚ ቀልጢፎም ኣየውፅዋን፣ ካብቲ ዙ ቀልጢፎም ኣየውፅዋን። ስለዚ፣ እንታይ ገይሮም ገና ክንዲ ምውፃእ ከም ትሪእዎ ዘለኹም እዚኣ ባምቡላ፣ ደርቢዮምላ፣ እዛ ባምቡላ ሂቦማ። ስለዚ ዳርጋ ኣዲኣ፣ እታ ባምቡላ ዳርጋ ኣዲኣ ኮይና ማለት እዩ። ምስኣ ፍቕሪ ሒዝዋ። ስለዚ ክሃርምዋ ከለዉ ከም ትሪእዎ ዘለኹም ከም መከላኸሊ ትጥቀመላ ወይ ከይዳ ብኣያ ትሕባእ፣ ኣይትገድፋን እያ። ምስኣ ትፃወት፣ ምስኣ ትድቅስ፣ ኩሉ ነገር ማለት እዩ። ስለዚ ካልኣይ ቢዝነስ ኣብዚ ተፈጢሩ፣ እሱ ከዓ እንታይ፣ እታ ባምቡላ ፍልጥቲ ኮይና፣ እታ ባምቡላ ፍልጥቲ ኮይና፣ ኢቭን ከም ትሪእዎ ዘለኹም ብሰንካ ዋጋ ጎዲሉ፣ ብሰንካስ ዋጋ ጎዲልና ኣለና ገለ ኢሎም ኣብ ኢንተርኔት ከም ትሪእዎ ዘለኹም። ብጀክኡ እውን እቶም መስረቲ ናይታ ባምቡላ እውን ወይ እታ ባምቡላ ዝሰርሑ ትካል እውን መፂኦም ኣብኡ ፕሮሞት ገይሮም ብዙሕ ባምቡላ እውን ሒዞምላ መፂኦም ነታ ህበይ ማለት እዩ። እታ ዝቐለለት ካብቲ ህዝቢ ቀልጢፍካ ምእላይ እንድያ ነይራ፣ ንዓ ዝጥዕማ ቦታ ምእላይ እንድያ ነይራ። ግን በፃሕቲ፣ ብዙሓት በፃሕቲ ይመፁ ነይሮም ንዓ ክርእዩ ማለት እዩ። ስለዚ ከምኡ ኢሎም ኣፅኒሖማ። መወዳእትኡ ግን ከም ትሪእዎ ዘለኹም ዓለም እውን ክፈልጣ ክኢሉ። ምክንያቱ ኣብ ዜናታት፣ እዚ ዜናታት እዩ፣ ዝተፈላለዩ ዓበይቲ ዜናታት እዩ ከም ልቢ ዝሰብር ብምባል ናይዚ ህበይ ታሪክ ኣምፂኦሞ ዘሎ። ኣብ መወዳእታ ግን ናብ ካልእ ኣስጊሮማ ከም ትሪእዎ ዘለኹም ካልእ ስድራ ረኺባ፣ ካልእ ኣደ ረኺባ፣ ትከናኸና ኣደ ረኺባ ማለት እዩ፣ ዝፈትዋ ረኺባ። ስለዚ ገለ ዓይነት ላይፍ ትመርሕ ኣላ ማለት እዩ። ስለዚ ኣዝዩ ዝገርም ነገር እዩ። እዛ ስቶሪ እዚኣ ከዓኒ ኣብ ኢንተርኔት ዓበይቲ ዜናታት ከም ላይክ በቃ ልብኻ ዝሰብር ተባሂሉ እዩ እዛ ናይ እዛ ህበይ ታሪክ ዝንገር ዘሎ ብሰሙን እዚ ማለት እዩ። ሰብ ናይ ብሓቂ እዩ ፈቃር፣ እንስሳ ብጣዕሚ እዩ ዝፈቱ ማለት እዩ። ልቡ ቀልጢፉ እዩ ዝስበር። ኣብ ሰብ በፂሑ እዩ ዘይድንግፅ እምበር ብጣዕሚ እዩ ሰብ ፈቃር። ስለዚ ጋይስ ሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕፅል መደብ ሰላም።